عزو سلام تناوتحكم زغوركم تعزبتي كما يتقنيو سومناوي تنتان سبورت لنالكم قريبنا لنا امنا لو مارسنا نتي صباح بقطم كوميتيشن لز جمر وددر عامه سبورت 2018 19 قطمات بريمير ليج انجليز كمو دما لا ليغا سيريا ببوروب تنكف كنبلينا نايلوم عدمنا تنتان كوسو اغري نغا ولد غرغسيو نغا ادمينا حبيركاب ساعات كم ركاب كابشم تعزبتي مسغنكا بمقصال صباح قطم كوميتيشن امونغو ارسنالن امونغو تشيلسن مان سيتي بزكايد صوتات كفلميو متو خوننا كوميونتي شيلد انتي مالتي صبو مجمرا صبو مجمر بريمير ليج نقول افكار سبورتس كون سنه منيتي يغلص كم تبلكا زي كل جزء بريمير ليج جمر كله حنت سونا قديمكا قد متسرع ناي بريمير ليج عمتها ودر قدم مجمر مالتي ناي توتي ناي بريمير ليج تعواتن ناي اف اي كاب وي كان فيدريشن وانجاز تعوتت كما خفت صوتا يغبرين اذا كن ببزح ملكو يغلصي بحاصل ግን ኮሚኒቲ ሺልድ ሁሉ ኸልና ቅድሚ ቻሪቲ ካፕ ይዝባል ነይሩ ቻሪቲ ከም ትሽሙ ዝሎ በእንግሊዝኛ ናይ ግብረ ሰናይ ይዝገልጽ ሕጂ ክልቴን ዕውታት ዝገበሮ ጸወታ ዝተረኸበ ኣታዊት ካብ ቲኬትን ካብ ናይ ስታዲየም ሽያጥን ንመኒ ነቶም ሓገዝ ዘድልዮም ብሕማም ይኹን ብባህርያዊ ሓደጋ ወይ ሰብ ዝሰርሖ ሓደጋ ከም ሓገዝ ይወሃብ ሞ ንዖም ከ ኣብቲ ዳግመ ሕውየት ወይ ከ ኣብቲ ነፍሶም ዝኽእሉ ደረጃ ዝግበር ናይ ሰናይ ነገር ተግባራት እዩ ስለዚህ እዚ ብሻን 908 ይጀምሩ ኣብቲ ግዜቲ ከም ናይ ሕጂ ፕሪሚየር ሊግ ኣይነበረን ዋላ ከም ዝስሩዕ ሊጉን ኣይነበረን ነታ ናይ ዓዲ እንግሊዝ ዕውትን ናይ ሳውዘርን ሊግ ዝበሃል ካነይሩ በሆም ጀሚሩ ኣብቲ ግዜቲ ኢንፋክት ማንቸስተር ዩናይትድን ኪፒአር ን ጀሚሩኖ በከምዝኻ ጀሚሩ ክሳብ 2002 ካ በቻሪቲ ሺልድ እንዳለ ይኸይድ ነይሩ ድሓራይ ግን ኣብ 2002 ከምቲ ቀጻል እንብሎ ንዕሎቲ ብልሽውና ተቀጠፍጠፍ ስለ ዘሎ ኩዕሶ እግሪ ሳይብካ እቲ ኣታዊታት ኣብ ክንዲ ናብቶም ልክዕ ዝግቦም ሰባት ናብቶም ዝተጎዱ ናብቶም ሓገዝ ዘድልዮም ሰባት ክንዲ ዝኸይድ ካሊእ መልክዕ ስለ ዝነበረ እቲ ቻሪቲ ሺልድ ዝበሃል ተሪፉ ኮሚኒቲ ሺልድ ካፕ ክባል ፀውዒ ኣብ 2002 ብኡ መሰረት ከዓ ክሳብ ሕጂ ይቕፅል ኣሎ ካብዚ ካብቲ ኣታታዊ እቲ 36 ሚእታዊ ጥራሕ እዩ ናብተን ሓገዝ ዘድልየን ወይ ሓገዝ ዘድልዮም ውልቀ ሰባት ዝኸይድ ብሕማም ኣሎ ሕጂ ከም ናይ ጡብ ካንሰር ዘለዎም ሕማም ልቢ ዘለዎም ኤች አይ ቪ ኤድስ ዝሓሙ ብፍላይ ኣብ ኣፍሪካ ሕማም ካንሰር ዘለዎም እዚ ምስ በዓል ቦቢ ሞር ፋውንዴሽን ዝበሃሉ ቦቢ ቻርሰን ፋውንዴሽን ዝበሃል ምስ እንዳተሓበረ እቲ ሓገዛት ይወሃብ ማለት እዩ ስለዚ ጽቡቕ እዩ ትምእተዊ ግን እንታይ ብኻልኻ ካሊእ ይግለጽ ናይ ምሕዝነት ፀወታ ኢሎም ይገልጽዎ ገሊኦም ከም በዓል ፔፕ ጋርዲዮላ ምሕዝነት ኣይኮነን ኢሉ ሕጂ ነዚ ናይ ጽባሕ ፀወታ እዚ እዚ መጀመርያ ናይቲ መጨረሻ ዋንጫ ይብል ኣሎ ናይ 2008 መጨረሻ እዩ ግን ናይ መጀመርያ ዋንጫ ኻን ነዚ ዝመጽ ዘሎ ሲዝን ማለት ነዚ ዝመጽ ዘሎ ወቕቲ ኢሉ ይገልጾ كم على أليكس فيرغسون كان تاني نقول صونيرا نتوما بقعة زين ورث تصواتي أب كل ما مدلاو أبزنا كرمتي أبتي ورم أب أو أبتي زوع عيلو أب بقعة زين ورث تصواتي ما فتني إليز قلصو إن فاكس سبحان تقالي كوز جبرا باروميترز ولا فيرغسون باروميترز بحقيقة جغرافي انتر ناس فتنات معكني حجي فتنات ويتقطع معكني هم لون تربينا نسوان معكني يتكملوا وانت وسيلي وسلسي نعوس أي قدسوني كارلوس غايتينات تصواتي كلابات ግን ከም ዓቢ ውድድር ከም ዓቢ ዋንጫ ጌሮም ይወስዱ ስለዚህ እቲ ቁም ነገሩ እቲ መልእኽቱ ንሓገዝ ዝተበገሰ ወይ ንሰናይ ተግባራት ዝውዕል ውድድር ኮይኑ ዓቢ መልእኽቲ ዘለዎ ጾታይ ብከምዝኻ ሕጂ መበል 96 ግዜ ኣብዚ ዓመት እዚ ወይ ከዓ ጽባሕ ማንቸስተር ሲቲ ናይ ዝሓለፈት ናይ ፕሪሚየር ሊግ ዕወትን ቸልሲ ናይ ኤፍ ኤ ካፕ ወይ ናይ ፌደሬሽን ዕወቲ ጽባሕ ብዝገብሮ ጾታን መበል 96 ግዜ ክካየድ ሃራይ እዚ ጾታሲ ኣብ መንጎ ዓወት ኤፍ ኤ ካፕን ፕሪሚየር ሊግ እንግሊዝ ዝኾነት ክለባትን ዝካየድ ዘሎ ክሳብ ክንደይ ኣብ ስነ ልቦና ናይ ተጻወተ ወይ ናይ ታጋንታ ኣብ ዝመጽእ ዓመት ስፖርት ወይ ድማ ውድድር ፕሪሚየር ሊግ ይኹን እንግሊዝ ይኹን ወይ ድማ ቻምፒየንስ ሊግ ኣብ ስነ ልቦና ተጻወተ ዝፈጥሮ ወይ ዝህልዎ ጽልዋ እንታይ ልከ هو ሕጂ እንታይ መሲልኳ ቀሊል ጾታ ኣይኮነን ዓመት ሙሉ ንዓበይቲ ጋንታታት ሲዒራ ብዙሕ ሓሊኻ ብዙሕ ወጻኢታት ገይራ ብዙሕ ፈተናታት ሓሊፋን ዋንጫ ወሰደት ጋንታን 124 ክለባት ተወዳዲሮኖ ናይ ኤፍ ኤ ካፕ ማለት ዋንጫ ወሰደትን ክለብ ይዝረኸባ ዘሎ እዚ ቀሊል ነገር ኣይኮነን ማንም ክለብ መጽ ኣይኮነን ተጻውቶ ዘላ እታ ብልጽቲ ናይ ፌደሬሽን ወይ ከዓ ናይ ኤፍ ኤ ካፕ ዕውትን እታ ብልጽቲ ናይ ፕሪሚየር ሊግ ዕውትን ክመጽ ከለዋሲ ክሳዕ ክንደይ ስራሕ ሰሪሕን ኣዝዩ ዓቢ ብኩሉ በለኪታት ብስነኣምሮ ምጻእ ብፋይናንስ ምጻእ ብጉልበት ምጻእ ብዓይኒ ሕክምና ምጻእ ብዓይኒ ጥዕና ምጻእ ነዚ ኩሉ ገዲን ኣብ ደረጃ ዝበጽሕ ተጋንታ ይጻወት ኣሎ ኣብቲ ናይ ስነ ልቦና ድምራ ቢልና ሪኢና ኣዝዩ ሓያልን ድልዱልን ስነ ልቦና ንኽህልወካ ዝመጽእ ወቕቲ ዝፈጥር ጸወታ እዩ በዚ መሰረት ከዓ ሕጂ ፔፕ ጋርዲዮላ እንታይ ኢሉ እቶም ኣለዉ ዝበሃሉ 11 ብሉጻት ተጻወቲ ይኸሰልፍ ጽባሕ ናይ ምሽት ከም ቀሊል ጸወታ ይርኢን ማውሪዚዮ ሳሪ እዚ ንቸልሲ ተረኪብዋ ዘሎ ባዕሉ
እቶም ኣለው ዝበሃል ተፃወቲ ምናልባሽ ሓደ ተፃወቲ ኣብ ማእከል ክእቲ ጆርጂኖ ክእቲ ወይ ካብ ናፖሊ ዘምፅኦ ኣብቲ ማእከል ሜዳ ንክኣስረሉ ክእቲ ወይ ቀሊል ፀወታ ስለ ዘይርአ ብናይ ስነ ልቦና መልክዕ ምዕሪኻ ከም ተክታሕቶ ፀኒሕካ ጥንካረን ድልዳልን ብርትዕን ዝህበካ ንዝመፅእ ወቅቲ ፈርጉሰን ድሕር ኮሚኒቲ ድሕር ሳዒርካ ፅቡቅ ፋልዩ ንዝመፅእ ሲዝን ዝብል ናቱ ኣተሓስባ ኣሎ ይሰዓር ሞ ኮሚኒቲ ፕሪሚየር ሊግ ያልዕል ስለዚ ናይ ፅቡቅ ፋል ይብል ኣይግደሰሉን ማለት ዘይኮነ ነቲ ሚድያ ንምምላስ ወይ ከዓ ንስነ ልቦና ተፃወቱ ንምልዓዓል ዝገብሮ ፀወታ እዩ ዋላ ኮሚኒቲ ተሰዓሩ ፕሪሚየር ሊግ ክስዕር ይኹም ሕጂ እንታይ ስነ ልቦና ሓፍ ይብለሉ ኮሚኒቲ ድሕር ስዒልካ ፅቡቅ ፋል ኮሚኒቲ ድሕር ዋንጫ ልዒልና ዘሎ ወቅትኻ ናባና ሕጂ ኩሉ ግዜ ብፍላይ ፕሪሚየር ሊግ ንሓሙሽተ ዋንጫ ክትውጣት ፕሪሚየር ሊግ ኣሎ ኤፍኤ ካፕ ኣሎ ካርሊን ካፕ ኣሎ ቻምፒየንስ ሊግ ኣሎ እዛ ኮሚኒቲ ድኻ መብል ሓሙሽተ እያ ዝስራዕ ሕጂ ንኣብነት ሆዜ ሞሪኖ ማንቸስተር ዩናይትድ ምስ ተረከባ ቫንጋል ኤፍኤ ካፕ ተዓዋቲ ኮይኑ ገዲፍሉ ኸይዱ ሕጂ ምስ ሌስተር ሲቲ ምስ ፕሪሚየር ሊግ ተዓዋቲ ዝነበረት ምስ ተረኸቡ ዋንጫ ልዒሉ እንታይ ኢሉ ንሓሙሽተ ዋንጫ ያንወርደር ዘለና ኢሉ ኣብቲ ፋይናል ግን ሰለስተ ዋንጫ ምስ ወሰደ እኹል ኢሉ ምልዓል ዋንጫ ምልዓል ኢኹም ንደሊ ዝብል መደምደም ተወፂኡ ስለዚ እዚ ፅቡቅ ፋሊ ዋላ እንተ ሰዓርካ ኸ ከምቲ ፈርጉሰን ዝብሎ እዚ መክፈት ፀወታ ዳ እምበር መገምገም ይኹም ናትኩም ኣይኮነን ኢልካ ነቶም ፀወታ እትህቦ ስነ ልቦና ወይ ከዓ ኣብቲ ናይ ሳይኮሎጂካል ሓይሊ ኣዝዩ ወሳንን ጠቃሚኒ መፈተኒ ናይቶም ተፃወቲ ኢኻ ብፍላይ ናይቶም ሓደሽቲ ተፃወቲ ነቲ ፕሪሚየር ሊግ ነቲ መድረክ ንክፈልጥዎ ዝሕግዞም ነገር እዩ ጋርዲዮላ እንታይ ኢሉ ባዕሉ ካብ ኣብዛ ናይ ፅባሕ ፀወታ እዚ ካብ ማውሪዚዮ ሳሪ ዝመሃሮ ትምህርቲ ኣለኒ ኢሉ ክመሃር ዲ ክምህሮ ዲ ካሊእ ድዩ ካሊእ ነገር እዩ ግን ከምኡ ክብል ከሎ ብዙሕ መልእኽቲ ዘመሓላልፍ ዘሎ ካብ ሴርያ ዝመፀ ኣሰልጣኒ ግን ዝመሃሮ ነገር ኣለኒ ይብሎ ኣሎ ዓምሪ ወይ ኣብ ቻምፒየንስ ሊግ ኣብ ናይ ምድብ ፀወታ ክልቲኦም ተራኺቦም ነይሮም እንታይ ዓይነት ፈተና ይወሪዶ ብናፖሊ ርኢ ወይ ስለዚ ኣብ ኩዕሶ እግርኻ ሓያል ኮይንካ ክትወፅእ ስነ ልቦናዊ ሸነኽ ወይ ከዓ እቲ ሳይኮሎጂካል ኣስፔክት ዝበሃል ድልዱል ኮይኑ እዩ ስኻ ተዓዊትካ ትወፅእ እምበር እግርን ርእስን በበይን ተኮይኖም ክትዕወት ዝህለካ ተኽእሎስ ኣዝዩ ትሑት እዩ ትሽዓተ ናሓሰ ውድድር ፕሪሚየር ሊግ እንግሊዝ ክጅመር እዩ ልዑል ሰዓብቲ ዘሎ ውድድር ካብቲ ናይ ካልእ ዓመታት ዝፈልዮ ነገር ተዳሃልዩ ድማ ዓርቢ መዓልቲ ዝጅምር ምዃኑ እዩ እስከ በታ ዝሓለፈ ዓመት ሻምፒዮን ዝኾነት ክለብ ማን ሲቲ ክንጅምር ህሉ ኩነታታ ኣብ ከመይ ኩነታት ኣላ ማን ሲቲ ናይ ብሓቂ ኣብ ፕሪሚየር ሊግ ብኣሰልጣንያ እንዳተመርሐት ኣብ ፕሪሚየር ሊግ ዘየለ ነገር ኣርያትና ዳርጋ ሰውራ ተኣታትያ ክትብል ትኽእል እያ እቲ ኣብ ፕሪሚየር ሊግ ካብ ነዊሕ ዓመት ዝተለመደ ፀወታ ኪክ ኤንድ ራን ዝበሃል እዩ ኩዕሶ ትቐልዑ ግዜ ምክንያቱ ፕሪሚየር ሊግ እንታይ ካብ ላሊጋ ፍልይ ዘብሎ ብሰለስተ ኣርባዕተ ምትንኻፍ ኣብ ቦርታ ምብፃሕ እዩ ኣብ ላሊጋ እንድሕሪና ግን እንተወሓደ 15 ምትንኻፍ ገይራ ሓንቲ ኩዕሶ ናብ ጎል ትበፅሕ ስለዚ እዚ ዓይነት ስልቲ ፔፕ ጋርዲዮላ ከምዚ ቲኪታካ ዓይነት ኣተኣታቲ ኩዕሶ ካብ ቦርቴሌ ወይ ከዓ ካብቲ ናቶም ዳሕረዋይ ዞና ሃኒፅካ ንኣከፋፈልቲ ቀሪብካ ኣከፋፈልትካ ብልክዕ ነታ ኩዕሶ ተሰሪሓ ናብ ቦርታ ምእታው እዩ እዚ ሕጂ እቲ ናይ ቲኪታካ ወይ ከዓ እቲ ናይ ባዕሉ ባርሴሎና ወይ ናይ ላሊጋ ስታይል ኣተኣታቲ ዋንጫ ኻ ተጠቂሙሉ ኣልዒሉ ወሲዱ ስለዚ ብቕዓት ናይ ማን ሲቲ ብቕዓት ናይቲ ዓላምያ ርኢና ኢና ኣብ ቦት እዩ ዘሎ ኣብ ጥሪ ዘሎ ሕጂ ፔፕ ጋርዲዮላ ኣሰልጠንቲ ፕሪሚየር ሊግ ተፃዋቲ ፕሪሚየር ሊግ ዋላ ንመላእ ዓለም ዝመሃሮ ነገር ኣሎ እንታይ እሱ ኸ ክላስ ዝኾኑ ተፃዋቲ እሞ ምስናቱ ፍልስፍና ምስናቱ ስልቲ ምስናቱ ስትራቴጂ ፕላን ንዝኸዱ ተፃዋቲ ኣልሊ መሪፁ ገዚኡ ኣዋሂዱ ነቲ ንሱ ዝደልዮ ስልቲ ነቲ ብ15 20 ምትንኻፍ ጌርካ ናብ ቦርታ ምብፃሕ ዝብል ፍልስፍና ኣተኣታቲ ኣተግቢሮ እዩ እዛ ዓይነት ስልቲ ኸ እታ ጋንታ ብቕዓታ ከይጎደለ ርኢናዮም ናብ ከፃወታ ዋንጫ ዓለም እንታይ ኣስተዋፅኦ ገይሮም ብቕዓታ ከም ዘለዋ ከይጎደለ ሒዝዋ ነዚ ፕሪሚየር ሊግ ይቐርብ ኣሎ ሕጂ እሱ እንታይ እቲ መልእኽቲ ዘመሓልፎ ዘሎ ፔፕ ጋርዲዮላ ኣብ ክንዲ ከምዚ ፈርጉሰን ፈርጊ ቤቢ ዝበሃሉ ቆልዑት ካብ ታሕቲ ኣምፂኻ ነታ ጋንታ ምህናፅ ግዜ ሓሊፉ እዩ ፋሽን ወዲቑ እዩ ተፃዋቲ ካብ ላዕሊ ኣምፂኻ መልሚልካ ኣብ ሓደ ህርመት ኣምፂኻ ነቲ ዝደልዮ ዓይነት ፍልስፍና ጌርካ ዓወታት ምምዝጋብ እዩ እዚ ዓብዪ ትምህርቲ እዩ ስለዚ ናይ ፔፕ ጋርዲዮላ ጋንታ ስቲል ስጥምቲ እያ ዘላ ኣይተተንክፈታን እኳ ዳ ኣነ ብናተይ ገምጋም ካብተን ብቁፅሪ ሓደ ንፕሪሚየር ሊግ ከልዕላ ዝኽእላ ዋንጫ ኢለ ዝግምታ ንማን ሲቲ ሕጂ ክብራ ክትከላኸል እዚ ናተይ ገምጋም ርኢቶ እዩ ናይ ብዙሓት ክኢላታት ናይ ኩዕሶ እግሪ ዓለምና እውን እሱ ዓይነት ገምጋም እዩ ዘሎ እንተሪና እታ ጋንታ ስጥምቲ እያ ዘላ ኣብቲ ናይ መሞቕ ዝገብሮ ፀወታ ክሰዓሩ ማዕረ ክወፁ ካልእ ነገር እዩ ምክንያቱ እቶም ኣለዉ ዝበሃል ፀወታ ዋንጫ ዓለም ነይሮም ዕረፍቲ እዮም ነይሮም ኣይተዋሃዱ ፅባሕ ግን ንብሙሎም ከሰልፎም እዩ ዲብራይን ተጠማ ተፃዋታይ ክኾን ፅባሕ ምሸት ተዳልዩ ዴቪድ ሲልቫ ክመፂ በርናርዶ ሲልቫ ክመፂ ብሙሎም ክወርድዮም ስለዚ ሲቲ ስቲል ስጥመት ኣሎ ኣይጎደለን እቲ ጎዲልዋ ዝነበረ ኣብ ቻምፒየንስ ሊግ ናብ ካልእ ግን ንሱ ከመይ ገይረ ተዕርዮ ንዑ ዝምልከቲ ኣብ ፕሪሚየር ሊግ መፂኻ ግን እቲ ፀወታ ለሚድዎ እቲ ባህሊ ፈሊጥዎ እዩ ንሱ ዘእተዎ ባህልን ኣብ ፕሪሚየር ሊግ ዝፀንሑ ባህልን ኣዋሂዱ
بيب غارديولا حجون كابتن بقدام درجة السرعة أسلطان كون يخلد قمت لنا ብዙሓት እንግሊዛውያን ሓደ ማሪታዊ ዝኾነ ሓሳብ ነይሮም ኣብዚ ውድድር ዋንጫ ዓለም ንሱ ድማ እንታይ ፔፕ ጓርዲዮላ ኣብ ዝኣተወን ሃገራት ወይ ኣብ ዝኣተወን ሊጋት ተን ሃገራት ወርልድ ካፕ ወይ ዋንጫ ዓለም ይወስዳ ነይረን እንግሊዝ ግን ኣይወሰደትን ብዕድል እዩ ሕጂ ምዝ ምትእሳር እስከ እንታይ ትብል ነጋ ኣነስ ብገለ ፐርሰንት ይሰማማዕ ከመይ እንተበልካኒ ሕጂ ፔፕ ጓርዲዮላ ባርሴሎና ከሎ ምስ ሓዛ ንባርሳ እቶም ሸሞንተ ተፃወትን ሃገራት ጋንታ እስጳኛ ኮይኖም ሰሊፎም ዋንጫ ልዒሎም بوندسليغا مسكدخا ناي بايرن ميونخ تصاوتي مبزحتهم اب جرمانيت هاغرايت غانتا جرمن هاغرايت غانتا سلفنيهم تبايلو تمالغا متيم لك ناو تصاوت نيرم كم بعد جون ستونز رايم ستيرلينج نيري بعد كايل ووكر نيرم لك ناي توتنهام تصاوت قللت نيرم ناي توتنهام كو 5 دشه تصاوت نيرم هاريكين نيرو دل علي نيرو بعدو تريبير بعد زي نصبي تصاوت اسو كينوت سفطرو نبر حدغاتات كينوت سدن نرخو اساسو كينو زقربن نرخو اساسو غولونا مزغيبي خم نصقلا سلازي ماوريشو باتشيتو نسلم تيرسا سلازي ازي كم تبلكا تي ماريتا وتحاسبا ويكا تي سوبرستيشن عينسي كون يخلي بقاله برسنت جن بيب غارديولا زبركتو ابتا هاغرايت غانتاون قليل ايكونن ماوريشو باتشيتو زبركتو قليل نغير حساب حد غزي زعل كان يركا ايرمياس بعدها اندحر هاغرايت غانتا انجليز وانچا وسيداسي ماوريشو باتشيتو شلم الله زبل كساون امتاينا لكي مناتو تناي قدميت في تورارسي هاريكين بدحري قدل علي تريبير الله كايل ووكر نحرينا نكون ايتنان دارينا ابز حلفه عمت راح لهم فانسي صايت مر قدميس مس توتنهام زور صاتاي سلازي مز بتاساسر كن كاله علم له خنير سلمان تاي كوسو اغري بقعدي ولا عدلي نعدل حساب كن ديميتايت يهبو هو حجيتو مع بيت سلطنت تزارو خلو عدل وساني نغير يمزلو عدل ابز خون هيوت عدل ادلاين دي اب كوسو اغري عدل كم تبقعاتن كم تخيلتن زي كونسي صبوك تصاوت عليك صبوك تتقعو عليك صبوك تدفو عليك بورتان ينصار غانتا خد زرعخا يكون كان لها تعصد هو زرعخا تعصد تسعرك وصيت متي هو كما يركا قد مسا ما معلت عليك هذا يصبر حما معلت له صبوك ندا لخا صبوك ندا تصاوتكا صبوك ندا سرحكا صبوك ندا غبركا حما معلتي وي تفيتناتكا ندير حما وعيلو كتسعر خنا يقدن سلازي عدل نيشه % باخ مولو ايكون كانت ولد كندي % انا بناتي % اي دون كاب حدك ساب 2% مالته كزي كوينس 98 استاي نبتاني هاغرايت غانتا انجليز انكناتو ساوث جيت كاب غاريلا غير نغير تماهيرو كاباچيتنو غير نغير تماهيرو ناتو نوسيخو هاغرايت غانتا تقمن رسلتي انت كوعسو بغلت مقوانا بورتا مخاد غديفو كوعسو رغيصكا هانيصكا لك زمس صوتا ويكا كمزي وها زبلو ويكا افنا ميلنا نزار صوتا انت زي رايتنا كابتن قيمه زار هاغرايت غانتا ግን እተፈለየት ኮይና እሞ ብናሽ ተጻወት ታንጸት هاغرايت غانتا ሒዙ ምጹ ጽቡቅ ታሪክ ይሰሪሑ ነታ ጋንታውን ኣብ ደረጃ ዝኸብጻሕስ እኹሊና ስለዚህ ጓርዲዮላ ገለ ነገር ሲ ኣብቲ አበርኪቲ ግን ሙሉ ሲ ናቲ ይኽትሎሲ ከቢድ ስለዚህ ነት ፌደሬሽን ሙቃስ ነተን ክለባት ሙቃስ ነተማው ዘለዎ ሰልጠንቲ ከም ዘይሰርሑ ጌርካ ምቕራብ ኮይኑ ይስማዓና ካል ምስ ኤደን ሃዛርድ ዝተኣስ ነገር ኣሎ እሱ ድማ እንታይ ናብ ካብ ሪያል ማድሪድ ናብ ጁቬንቱስ ዝኸደ ተጻዋታይ رونالدو ب100 مليون باوند مالتي بوتو بإدن هازارد كتكايز بحال ነገር አለው እዚ ተጻዋታይ እዚ ብዙሕ ግዜ ናይ ዓድል ተጻዋታይ እንዳተባለ ይጥቀስ ምክንያቱ ማዓልቲ ዘውዓለ እዩ ሓደ ማዓልቲ ጽቡቅ ጸወታ ኣብ ገሊ ማዓልቲ ድማ ኣብዚ እቶ ዘይትብሎ ጸወታ ይረና ነይሩ ስለዚ ምስ ዓድል ናብ ቸልሲ ንሳገር ቸልሲ ኣብ ዝሕጅል ኩነታታ ከመይ ኣላ ቸልሲ ማለት ካብ ዝናይ ዝሓለፈ ዓመት ምስ መኻድ ናይ ሃዛርድ ወይ ድማ ምስ ድሌት ናይ ሪያል ማድሪድ ኣብ ላዕሊ ሃዛርድ ኣተኣሳሲርና ንዛረብ ትኽክል ሕጂ እንታይ እዩ ሃዛርድ ከም ዝንፈልጦ ናይ ፕሪሚየር ሊግ ሜሲ ክፍሎ ትኽእለቱ ፀወታ ግን ሲኣታው ወፃኢ ብቕዓት ሓደ ግዜ ክገብሮ ኣይክእል እንዳበልካ ዝገብሮ ነገራት የርእካ ክገብር ይኽእል እንዳበልካ ዘይገብረሉ ግዜ ኣሎ ስለዚ هازارد ناب ريال مدريد كيدو كده خلي ارسني تشيلسي ግን ከመይ አላ በቃታ በዛ ሐዲስ አሰልጣኒ እንጂ ቸልሲ ልክ አማከል ሜዳ ዲኔ ብጸገማ አማከል ሜዳ ጸገብ ሄሮይ ድሕሪ ከዳ መኻድ ኒማና ማቲች ምክንያቱም ያማናችን ጎል ካንተን ዝፈጠር ወጥምነት ነታ ዋንጫ ወይ ካነታ ናይ ፕሪሚየር ሊግ ተዳለና ጽዋን ኸልዕሉ ዓብይ አስተዋጽኦ ገይሮም ናይ ሰብ ዝና ማንቸስተር ዩናይትድ መኻድ ንጎል ካንተ ስራሕ በዝሖን ጾር ክኸብዶን ተራይ نزل مش فان جورجينو خاب نابولي تيولو درينك واترون قدام يتسلف كون عدل زوهاوي يمثلالو زعمزي ابز حلف عمت كنديت هنا يتسلفن ስለዚህ እትማከል ሜዳ ሸፊን ሎ ኣብ ቅድሚትካ ከም ሃዛርድን ፔድሮን ሞራታን መስል ተጻወቲ ናይ ሞራታ ምድካም ገዲፍካ ፔድሮን ሃዛርድን ዝቦ አገልግሎት
ዝህቦ ንጥፈታት ኣዝዩ ልዑል ስለዚ ሃዛር ናብ ዛጋንታ ናብ ሪያል ማድሪድ እንድሕር ከይዱ ማውሪዚዮ ሳሪ ካንፃ ዝሓስባ ዘሎ ክለብ ክትፎርስ እያ ልክዕ ንሃዛር ዝመስል ተፃዋታይ ንሃዛር ዝመስል ኪኢላ ንሃዛር ዝመስል ፈጠራዊ ተፃዋታይ ንኽረክብ ግዜውን የብሉን ስለዚ ኣነ ከም ዝመስለኒ ኣይ ዶንት ቲንክ ናብ ሪያል ማድሪድ ሰዶ እንተ ኸይዱ ግን ቸልሲ ንስለ ውድድር እያ ክትወዳደር እምበር ንዋንጫ ኢላ እውን ተወዳደር ኮይኑ ኣይስማዓኒ ምክንያቱ ሕምብርቲ ኣብ ኤዴን ሃዛር ተሰርሐት ጋንታ እዩ ሒዙ ቀርብ ስለዚ እዚ ከቢድ እዩ ሃዛር ናብ ሪያል ማድሪድ እንድሕር ከይዱካ ከም ሮናልዶ ኮይኑ ኣገልግሎት ክህብ ኣይክእልኒ ቦትኡ ኣበይ ኣሰላልፉ ከመይ ከም ናይ ሮናልዶ ንድሕር እንዳተመለስካ ኩዕሶ ናይ ምምላስ ምክልኻል ባህር ኣለዎ ድዩ ከም ሮናልዶ ዝረኽበን ዕድላት ናብ ጎል ናይ ምቕያር ክእለት ኣለዎ ድዩ ሃዛር ዝበዝሕ ግዜ ናይ ክንፊ ተፃዋታይ ሮናልዶ ግን ብክንፊ ብክልቲኡ ክመፀልካ ይኽእል እዩ ክልተ እግሪ ይፃወት ብቴስታ ዝወዳደሮ ኢሉ ናብ ዝሕጂ ሰዓት ፍሪኪክ ይሃርም ኣብ ቦታ ቁፅሪ 9 ኣሰሊፍካ እውን ከድምዓልካ ይኽእል እዩ ስለዚ ሃዛር ብልክዕ ሮናልዶ ክትኪ ዝብል ኣተሓስባ እንድሕር ኣሎ ቁሩብ ከይንጋገ ማለት እዩ እንተዘይ ኮይኑ ቸልሲ ንሃዛር ክስርየት ኢላ ኣብ ሓደጋ ክትወርድ እያ ሪያል ማድሪድ ከዓ ክንዲ ሮናልዶ ክኾነለ ኢላ ንሃዛር ተምፅያ መጠናዊ ፍወሳ ዳ ክትረክብ ትኽእል እምበር ከም ሮናልዶ ዓይነት ነታ ጋንታ መድሃኒት ኮይኑ ከድሕና ዝኽእል ተፃዋታይ ኣይመስለኒ እያ ሓራይ ሳሪ ሓድሽ ኣሰልጣኒ ናይ ቸልሲ ኮይኑ ተመዚዙ ኣሎ ድሮ ድማ ፆታታት የካይድ ኣሎ ናይ ምሕዝነትን ካልእን ክሳብ ክንደይ እዚ ኣሰልጣኒ እዚ ንክብሪ ቸልሲ ክዕቅብ ይኽእል ኢልካ ትግምት ነገር ከቢድ እዩ ሕጂ ካብ ናይ ምክልኻል ባህሪ ዘለዎ ሊግ ይመፅእ ዘሎ ሴሪያ ኣብዚ ናይ ዕድጊ ተፃወቱን ናፖሊ ኣግዒዝዋ እንዳተባሃለ እዩ ዝግለጽ ዘሎ ግን ናፖሊ ምጭኦም ዘለዎም ተፃወትን ክንደይ ድዮም ኣግዒዝዋ ይበሃል ኣሎ ተዘረባኮ ነቲ ሕምብርቲ ናይታ ጋንታ ወይ ከዓ ነቲ ተጠማ ተፃዋታይ ናይታ ክለብ እዚ ደጋጊማ ክገልፆ ዝማዕኹ ጆርጂኖ ንዑ ስለ ዝወሰደሎ እሞ ከዓ ናይ ምጥቃዕ ባህር ኣሎ ብፍላይ ከዓ ኣብቲ ጋንታ ክትጥቃዕ ኣሎ ከላ መስመር ምክልኻል ተመሊሱ ናብቲ ዕንቆት ዘለዎ መስመር ምክልኻል እንዳተመለሰ ዝገብሮ ሓገዝ ብጣዕሚ ኣዝዩ ብሉፅ ተፃዋታይ ከምዚ ናይ ብራዚላውያን ባህሪ ኣለዎ ከማን ክትርኢ ትኽእል ሓደ ሓደ ግዜ ስለዚ ነዚ ተፃዋታይ ዝምፃእ ነቲ መስመር ምክፍፋል ኣደልዲልዎ ኣሎ ምክፍፋል እንድሕር ኣደልዲሉ መጥቃዕቲ ክሕግዞ እዩ መጥቃዕቲ ከዓ ስርሑ ክሰርሕ እዩ ምክፍፋል ግዳዕ ከለካ እንድሕር ተመሊሱ ክሕግዝ እዩ ተዘይ ኮይኑ ግን እታ ጋንታ ብዙሕ ዝጎላ ነገር ኣሎ ብፍላይ ኣብቲ ቅድሚት ኣብቲ ቁፅሪ 9 ዝበሃል ቦታ ሞራታ ሪና ኢና ከምቲ ድለ ይነበረ ትማሊ ምስ ኣርሰናል እንዳፃወት ከሎ ዋላ እቲ ናይ ምሕዝነት ኣህጉራዊ ናይ ምሕዝነት ፀወታ ኣገዳስነት ኣይሃለዎ ግን ኣገዳስነት ኣለዎ መለክዒታት ከ ክሳብ ሊጎ ረክስሐት ሪና ኢና ስለዚ ብዙሕ ነገር ዝጎሎ ነገር ኣሎ እሱ ሓደ ተፃዋታይ ጥራሕ ዘድልየኒ ይብላ ኣሎ ኣበይ ድሓር ምናልባሽ ንጅሩድ ኣሚኑ ክኸውን ይኽእል እዩ ንፔድሮ ቅልጣፋ ኣሚኑ ይኽእል እዩ ንሃዛር ከምዘይሰዶ ፈሊጡ ኣሚኑ ክኸውን ይኽእል እዩ ሙስውን ቦርቴሎ ክወፅእ ይበሃል ኣሎ ኮርትዋ ስለዚ እዛ ጋንታ እዚኣ ብቕዓታ ሓሊሉ ንክኸይድ ኣዝዩ ከቢድ ስራሕ የድልዮ ኣሎ ብሕጂ ገና እዚ ቀዳማይ ሲዝን ወይ ከዓ እተን 18 ፀወታ ቀዳማይ ፀወታ 19 ፀወታ ኣዝዩ ፈታንን ከቢድን ፀወታ ይፅበዮ ዘሎ ድሕሪ ምትዕራይ ይገብር ተዘይ ኮይኑ በዛ ሒዞ ዘሎ ጋንታ ንክቅፅል ንክስጉም ወይ ከዓ ሻምፒዮን ንክኸውን ንክወዳደር ኣዝዩ ኣነስ እንታይ ዝብል ከምዚ ብዚ ኦክሲጅን ኢምባይ ቨረስ ምሕኳር ኮይኑ ይስማዕኒ ንማውሪዚዮ ሳሪ ከብዶ እዩ ብሓፈሻ ግን ትባይታ ከዓ ክምልሰልና እዩ እንተዘይ ኮይኑ ግን በዛ ዘላታ ብቕዓት ታኒ ዓለም ጋንታ እያ ክንሪያ ኢና ትውፅኢት ከዓ ሽዑ ኣባይታ ክንምልሶ ኢና ኣብ ዝሓለፈ ዓመታት መራኸቢ ብዙሃን ዓለም ቀንዲ ሸፈነ ዝረኸበ ጉዳይ ሞሪኖ እዩ ሞሪኖ ብዝህቦም ቃላት ዘምፅዎ ሓሳባት ኣዝዩ ማዕከና ዜና ክስሕብ ፀኒሑን ኣሎን ሕጂ እውን እስቲ ኣሰልጣን እዚ ኣብ ሳልሳይ ዓመቱ ኩለን ዝሓዘን ጋንታታት ኣነ ክሪኦ ከለኹ ፀገም ገጥሙ እዩ ኣብ ሳልሳይ ዓመት እዩ ካብ ዝኾነት ጋንታ ዝባረር ወይ ድማ ዝወፅእ ማንቸስተር ዩናይትድ ክሳብ ክንደይ ኣብዚ ዓመተ ስፖርት እዚ በዳሂት ኮይና ተቐርብ ኢልካ ትግምት ነገር ሕጂ ናይ ሞሪኖ እንታይ እዩ ዝጎድልን ተፃወት ኣለዎ ንዖም ክሽፍኒ እዩ ዝብል ዓመት ሕጂ ናይ ሞሪኖ ክሪኦ ከለኹ ኣነ ከም ዝቁዘማ እዩ ዘሎ ይቁዝም እዩ ዘሎ ዘድልዩኒ ተፃወት ሸሚተ ኢሉ ገና ዋንጫ ዓለም ከተጀመረ ንፍሬድ ዝኣክል ኣሰሊፉ መሪፁ ገዚኡ ኣይሚን ሕጂ ከዓ እንታይ ናብ ካልእ ቁዘማ ይኸድ ኣሎ መስመር ምክልኻለይ ጉድለት ኣለዎ ይብሉ ኣሎ ንተፃወቱን ክወቅስ ሪና ኢና ሃሪ ማጉዌር እንተዘይምፃእኮ ይብሉ ኣሎ ቦኒቺ ኢሉ ኦኬ ቦኒቺ ኮ ጁቬንቱስ ወሲዳቶ ኣደጋንቱ ሲኢንዎ ሃሪ ማጉዌር ከምዘይ ከይተነጊሉ ሕጂ ናይታ ክለብ ፀገም ድዩ ናይ ፀዋት ፀገም ድዩ ናቱ ፀገም ድዩ ክንዲ ዘለሊ ብምሉእ ናብ መን ይድርብዮ ኣሎ ገንዘብ ተዘይተሰልዐ ተፃወተይ ዝተባህሉ ኣይተግብሩን ዘለዉ ስለዚ ሕጂ እውን ጉድለታት ስለ ዘለኒ እዛ ጋንታ እዚኣ ብቕዕቲ ይኮነትን ክብል ንሰምዖ ኣለና ሕጂ ከም ዝብለካ ኣሎ ናብ ቁዘማ እዩ ማንቸስተር ዩናይትድ እቶም ዘለዉ ተፃወቲ እንድሕር ብግቡእ መዝሚዝዎም እንድሕር ተጠቂሙሎም በዓል ሊንጋርድ ኮይኖም ኣብ ዋንጫ ዓለም ደሚቖም ዝወፁ ተፃወቲ ኮይኖም ዘለዉ ፖግባ ኮይ ንሃገሩ ዋንጫ ዓለም ክተልዕል ዓብዪ ኣስተዋፅኦ ዝገበረ ንፖግባ ከም ዝድላዕ ዝሓለፈ ዓመት ዘይተጠቐመሉ ኣሰልጣኒ ከመይ ገይሩ ሕጂ ጋንታ የላን ኢሉ ክዛረብ ዘየለን እሱ እዩ ንሱ ብታ ቁዛሚ ንኺስ ኣሎ ነቶም ዘለዉ ተፃወቲ ነቶም ዘሎ ሕጂ እንታይ ገይሩ ዝኽረምቲ ጎመዝ ዝበሃል ወዲ 18 ዓመት ተፃወቲ ካብታ ናይ ቢ ጋንታ ይደይቦ ኣሎ
رونالدينو نيشي رونالدينو እንዳተባለ ይጽዋሉ ኣብ ዝሓለፈ ዓመት ሃገራዊት ጋንታ እንግሊዝ ትሕቲ 17 ዓመት ዋንጫ ዓለም ተልዕል ከላ ካብቶም ቁልፍ ተጻዋት ዝነበረ እዚ ናይ ማንቸስተር ዩናይትድ ጎመዝ ዝባል ንእሽተይ ቆልዓ እዩ ስለዚ ንዑ ከደይቦ ይብለካ ኣሎ እዋ ነቶም ዘሎ ተጻዋት ነቲ ቢድካ ዘሎ ወርቂ ነቲ ቢድካ ዘሎ ብሉጽ ነገር ስለምታይ ይጥቀመሉ እቲ ጸገም ኣብናቱ ኣብ ናይ ምውሃድ ጋንታ ኣብቲ ዝደልዮ ስልቲ ብልክዕ ዘይምስራሕ ዳ እምበር ተጻዋቲ ጎዲሎሞ ወይ ሲኖሞ ይኮን ኣብ ቅድሚት ቀተል ተጻዋቲ እንዳሃለዎ ኣይተጠቀመሉ ሉካኩ ዝሓለፈ ዓመት ከም ዝድለ ያገልግለን ኢና ኣብ ዋንጫ ዓለም ከመይ ይሰርሕ ነይሩ ኣርባዕተ ጎላት ኮይት ኣብ ዋንጫ ዓለም ኣብቲ ዝዓበየ ውድድር ናይ ዓለምና ናይ ኩዕሶ እግሪ ብሎ ኣርባዕተ ጎል ክትእቱ ኣዝዩ ከቢድ እዩ ኣብ ማንቸስተር ዩናይትድ ግን ዘበርከቱ ኣገልግሎት እንድሕሪኻ ኣብ ዝእቶ ዝበሃል ኣይኮን ስለዚ ኣብ መጻንታ ኾነ ኣብ ዓመት ስፖርት እዚ ናይ ጉዳይ ሞሪኖ ኣብ መጻ ዓመት እንድሕር በዚ ዘሎ ብቁዘማን ብዕረብሩን ዝቕጽለ ኮይኑ እታ ጋንታ ካብ ተወዳዳርነት ናብ ኣብ ማእከላይ ጋንታ ሰፋሪስ ትከውነ ኣብ ታሽዓይ 10 ኣብ ገጽ ያትከይት እንታይ መስይካ ኣቀዲሙ ስነ ኣምራዊ ክታሕተን ጸንያ ምስና ኣምሮ ይቆትሎም ኣሎ ከተም ጋንቱ ንበዓል ማርሻል ዝኣክል ቀቲሎም ዓሚ ሕጁን ይቆትሎም ኣሎ ስለዚ ሰባ ብስነ ኣምሮ እንድሕር ዘይሃነጾም ብስነ ልቦና እንድሕር ድሉላት ኮይኖም ዘይቀሪቦም ዝመጽ ዘላ ዓመት እሞ መኽፈት ጸወቶም ጋር ሌስተር ሲቲን ካብተን ተወዳደርቲ ጋንታ ዝነበራ ናይ ዝሓለፈ 2-3 ዓመት እዩ እሞ ትዝደልዩ ዘሎ ጸወታ ሃሪ ማጉየር ኣብታ ጋንታ እዩ ዘሎ እቲ መኽፈቲ ዋላ ይስዓር ብዘይገድስ ሰብ ስነ ኣምሮ ስለ ዘይሃነጾም ብስነ ልቦና ስለ ዘይደልሎም እዛ ጋንታ እዚኣ ክትመጽያ ወይ ka ተወዳዳርቲ ክትኮን ክትውላሲ እንደ የሰክፈከይ ክልተ ነጥብ ሆነዳልና ኸሊና ሞሪኖ ኣሰልጣን እንተዳይልካ ውጽኢት ዝመጽእ ካብ ፖርቶ ጀሚርካ ክሳብ ማንቸስተር ዩናይትድ ኣብ ዘለዋን ሞሪኖ ዘልዓለን ዋናጩ ዓበይትን ኣብ ዓበይት ውድድራት ዝተዓወተ ኣሰልጣን እዩ እዚ በንጻሩ ድማ ኣብ ድሬሲንግ ሩም ዘሎ ፍቕሪ ወይ ድማ ቀጻልነት ዝበሃል ነገር ኣሎ ከም በዓል ፈርጉሰን ወላ አርሰን ቬንገር ክንጽውዕ ንኸሊና ንነዊሕ ዓመታት ኣብ ሓንቲ ጋንታ ጸኒሖም ኣድማዓይ ዝኾነ ነገራት ኣብ ምስራሕ ማለት እዩ ጸገም ናይዛ ኣሰልጣኒ ኣብ ምውሃድ ተጻወት ድዩ ዋላ ኣብ ፍቕሪ ወይ ድማ ንጋንታ ኣብ ምህናጽ እዩ ተጸገሙ ኣነስ ቅድሚ ናብ ፍቕሪ ናብስ ኣብ ምባሃል ይመስለኒ ኣብቲ ምባሃል ኣብቲ ኮሚኒኬሽን ኣዊ ሕጂ ሞሪኖ እቲ ሓደ ግዜ ዘውፅኦም ቃላሲ ክሳብ ነዊሕ ዓመት ምሳኻ ዝጸንሖ ጎዳእቲ ነገራት እዩ ሓደ ግዜ ኻ እንታይ ይገብር ንዓኻ ንምህሳይ ንኻሊእ ተጻዋታይ ሓፍ ንምባል ዝገብሮ ዋላ ናይ ወረቐት ምላእ ካብቲ ሜዳ ዝገብሩ ሕጂ ዝሓለፈ ዓመት ዝገብሮ ነገር ኣሎ እዛ ጸወታ እዚኣ እንድሕር ብዓወት እንድሕር ዛዚምካ 3 መዓልቲ ዕረፍቲ ኣለካ ኢሉ ንማቲች ወረቐት ሰይድሉ በቲ ተቐይሩ ዝኣቱ ነር ተጻዋታይ እዚ ባዕሉ ኣብ ኩዕሶ እግሪ ኣድላይ ነይሩ ሕጂ ኣብቲ ምባሃል ይጸገሙ ምባሃል እንድሕር ጸገም ኣለካ ብስነ ኣእምሮ ጸገም ኣለካ ማለት እዩ ምውሃድ ጸገም ክፈጥረልካ ማለት እዩ ስለዚ እታ ኮሚኒኬሽን ወይታ ይህን ሚን ምባሃል ንሳ እንድሕር ዕሪዋ ታጋንታ ይትመጸሉ ኣብነት የለን ንምንታይ ራሽፎርድ ጎል ኣይቱኒ እንድሕርኒ ግን ይጎይ ንመስመር ኩላ አንጻር ጋንታ ይርብሸልካ ራሽፎርድ ኣነ ዝበልክዎ ስለ ዝገብር ንሜዳ ቀጻል ዝእትዎ ማርሻል ግን ዝበልክዎ ስለ ዘይገብር ከሰልፉ ኣይመርጽን እዩ ስለዚ ፈጠራውነት ኣይተባባዕኒ ማለት እዩ ኣይተባባዕኒ ሜዳ ማለት ፈጠራውነት ኣብ ዝኸዳ ጋንታ ክምጽወቱ ኣይገብርኒ ማለት ኣይገብርኒ ፈጠራውነት ኦኬ ንማታ እንታይ ኮይኑ ይገባ ካብ ቸልሲ ንዲብራይን ሲሰጓጓይ ንሞሳላህ ሞሪኖ እዞም ተጻዋት እዚኦም ድሕሪናዮም ማታን ሞሳላህን ናይ ጸጋም ተጻዋት እዮም ብጸጋም እግሪ ተጻዋት ካብ ዝሕጅዋን ዳርጋ ከም ዳይኖሰር እናጠፉ እዮም ዝኸዱ ዘለዉ ኣይተረኽቦም ነዞም ተጻዋት እዚኦም ሰዊጎም ኣብ ዝኸድዎ ክለባት ግን ነጊሶም ሪናዮም ስለዚ እሱ ከምዚ ፈጠራውነት ጸወታ ወይ ከዓ ኩዕሶ ረጊጽካ ብሓደ ክልተ ምቅባል ጌርካ ዓወት ምምጻእ ናቱ ስልቲ ይኮነን ኣይቅበሎን ዋላ ካብ ፖርቶ ርአ ዋላ ኣብ ኢንተር ሚላን ዝኸደሉ ግዜ ዋላ ኣብ ሪያል ማድሪድ ዝመጻሉ ስለዚ ምስ ፖግባ ዘባእሱ ዘሎ ንሱ ኮይ ንድሕሪ ተመለስ ዝብል ዘሎ ፖግባ ግን ከምዚ ኦፌንሲቭ ሚድፊልደር እዩ ናብ ምጥቃዕ ዘድሃበ ኣከፋፋሊ እሱ ግን እንታይ ይገብረሎ ዲፌንሲቭ ጎኑ ማቲች ከምዚ ፍላት ወይ ከዓ ፓራላይን ዘሰልፎ ዘሎ ንዑ ኣይምቾን እዩ ፖግባ ስለዚ ኣይምቾ ክልቲኦም ክራድዩ ይከኣሉ እዚ እንታይ ሕጂ እቲ ኮሚኒኬሽን ወይ ትምብሃል ኣብቲ ኮሚኒኬሽን ምብሃል ድሕሪ መፂና ካብ ብዙሕ ሳይንቲስት ዘሎ እንድሕር ናቲ ምብሃል ዘይትርዳእለይ ኮይንካ ብዙሕ ነገራት ትጎዳእና ሳይኮሎጂ ዝጎዳእና ሶሺዮሎጂ ዝጎዳእና ዋላ ብባዮሎጂ ዝጎዳእና ዋላ ብፐርሶናሊቲ ትጎዳእና ናይ ስለዚ እታ ምብሃል ክዕርያ ክኽእል ኣለዎ ምሳ እንድሕር ዕርዋ ግን መን ኣበይ ይስለፍ ኣይናይ ተጻዋታይ ምሰይ ናይቲ ጋንታ እያ ድማዓልካ ብኸምኡ ትስለፍ ኣሎ እዛ ስዋይ ኮይ ፈርጉሰን ዝሓለፈ 26 ዓመት በባዕል ኣንደርሰን በባዕል ፍሌሸር ኮይ ቻምፒየንስ ሊግ ፋይናል ዝኣቱ ነይሩ ክላስ ተጻዋቲ ይኮኑ ሳቶም ግን የንብቦም ይርድኦም መን ይሕዝ ኣበይ ይጻወት ብኸመይ ናጽነቱን ይህቦም እዩ ስለዚ ተንተንተን ዓለም ከም ዘሎ ሞሪኖ ብልክዕ እንድሕር ማንቸስተር ዩናይትድ ክዕውታ ኮይኑ እንድሕር ንሱን ሽሙ ክበርኽ እንድሕር ኮይኑ ፖግባ ልክዕ ከምዚ ዲዲር ዴሻምፕ ተጠቀመሉ ዓይነት ክጥቀመሉ ክኽእል ኣሎ እንተዘይ ኮይኑ ርክብ ፖግባን ሞሪኖን ሕጂውን ናብ ሻሓ ክርገጹ ክኸይድ ኢንፋክት ጁቬንቱስን ትደልየላ ክትወስዶ እንታይ እዮም ዘሎ ሕጂ ናይ ጁቬንቱስን ናይ ሮናልዶን ጥምረትን ክርኢ እንደለና ይብለው ስለዚ እዚ ዓይነት ነገር ከይመጽእ ከሎ ሞሪኖ ውሽጣዊ ምትዕራይ ምስ ነብሱ ክዕረቕ ኣሎ መጀመርያ ነብሱን ድሕር እሱን ሞሪኖን ትናቱ መንፈስን ኣካል ድሕር ተዓሪቖም ሰለስቲኦም ማለት እየ ኣኼባ ገይሮም ሰለስቲኦም ዕርቂ ክፈጥሩሎም ድሕሪ ናብ ተጻወቲ ክኸይድ ዘሎ
تزي كوين بزلوا كايدا أبتا قزام يخنبر وانت أخل علون زلوا تخلص أزيد حتي أبغى قطع مورينو تكمل سلتلو في لايت إنكر أنت دايلاتو تي بقوانكو إنجليز زباس ويدما عقيد كان نايم تشوات عبد الحريث قالوا كسب كندي إذا عنت سيستم ويدما قد أتصوت على مانشستر أجمع له هنقول نخل ووقع في لوك يا عمي إرمس أب ليفربول مسكدة زجبروا عبيت جيجاتات ليفربول دخيمة غريبة كلا كسعران دخاله باركينج يركب باس باس باركينج دلو صوته عشيقو نمعرين تصويته نمتى ده جمر أنا وانش أنك تنفلت تنعبي شديش شجانت هذه نقدر فنوا بعلو يسام زين شديش شجانت هذا وانش أني زولا درا نحن وانش أني غير أمي ده هاكون أمي ده هو سأب زي قدس عاوز أمس جيب كحت وتصفت كده عندك مورينو جن أمانشر نايت زين نبرة سلتي عتي خمس أوز بحال سلتي زين نبرة أتاتي نتاجانتا واقع فيلو عم كوز لعلة تقولون وانش أنا موساد عدد نسينيرو جن كميرو وتاعي عقيت خطوات وعاتي خطوات في التنمو أو حدا جاءته ويحنت نتبحث كموسان عبي نقدر كوين يسمعني إذا كان من عدد كافي تلو مستي زنبرة خلت مستي ولا حتى أنت خطوت على زي دخل مان سيتي ما حد قاتو نخت كيد عدد كافي تلاي إذا ناتو على توسطات أو قانتو نيرو هو توسطات أنا مان سيتي بواي سلازي إذا عنا زي حجون أي كايدن كان ليز قبرنا نقرون كله ندحر قول أتيو كسب 8 دقائق ولا 5 دقائق ويكسب 7 دقائق ندحر كبير وصوته قلبته وصوته يتكلم فلانين نميدا متوي بقلبت غيركا مصوت بتعام حدا غزي كما سلطاني زي قبول انا هنا لو نيمورينو برو اسلطاني تلولو غانتو حدا غاتا اتخلا نسموني كما تقع غير نقم يسد ابتو وش تخرغارك تري نتم ثلاثه صوتي تخلخات بدحي غديو نسموني بتمالو زبالو اتقعت جول زي رخبس كاب ناي مسمر مكلخال بهرن وي اكايدان زلو تخلخلا يمشي خن قلبي مخال زنتاي ودقت وي فيشله نيمورينو يزريك حجي بخوم دي قصرته حجي مو زي كون نغري ليفربول انت ان ريالنا تغير يمص سلازي انا خاب كله تا دغفت مانشستر يونايتد كسيروما زبلا نطب انتاي فرغي تايم تبهلالا فلاي موداتا تهر 85 دقيقه تاعتو جول اب زمانه فرغوسن دنبرت مانشستر يونايتد صوتا نيرو ازي مورينو يلن ازي سلازي بانصره فين الله زمانه مورينو خا اب دحر 10 جولياتو لمانشستر يونايتد كلته بحد مريحين داو على كلته خلته يوصل وي حدا بزيرو مريح لما اب دحروت 10 دقائق جولياتو ريتي تغلابيتشي فرغي انت يزغبر دحروت 10 دقائق ندحر جول كنت زي كل كوينو فرغسن كابتي تغير ومر ايتسني بزح زي لك 10 دقائق ترفع خلو نابتاش لاين زور نابت بوتام بحال ناوري نتراو عدانيا يصقط زغبرلو نراو عدانيا يصقط زغيرلو نت ماكل عدانيا يصقط خمس زغبرلو ازي كو حدا كابسل تصوتاي انا ذكرني سي فرغسن مانشستر يونايتد مسغدفاس نا ارسنال 4 عام زدغف حد دغافي نفرغسن مانشستر يونايتد مغدافو زي كونسي نتا فرغي تايم تبال جيس كنافو اي نايدو سلازي فرغسن زي خابت حدا سلتي بلحي زتقملو زنبره صوتاتي بمولهم غانتا خطقي حتريم چامبيونز ليج 99 زغبرو رينينا كسب 88 دقيقه حدا بزيرو تمري اب 70 دقيقه غولات يا بايرن كسب 88 دقيقه تمري عيد ابتن دحر 10 دقيقه نايت صوت مقيار غيرو نسو بعلو ابتي بوتام بحال تاش لاين وريدي صوت فتيدو ابتن كلتا دقيقه كلتا ورخيو اكو ابتن توسخت غزي بخمزخه اب تاريخون نمجمر غي چامبيونز ليج مورينو غن بانصارو غولات كاتون ريلنا كاب اف كاب كوت خلو مبيك خندي دق غولاتيو اب توسخت زيتا كارين كاب كوت خلو اب توسخت زي سلازي اذا كنت سلطن سيم ببينه ما تحساسوان ببينه فلسفنان حيزم زخر زلو اسلطن سلازخونو نخلتيم كنا ودادرم قرب يخبدنا ግን مانشستر يونايتد اتي زنبرا كبري زنبرا زنا بفرغسن تعقيبون خنسو ببعل مورينو ግን ديفيد مويس مسفرسو فانغال مشرشرو مورينو غا دارغا يعنو يلوخ تلك وانጫ ነው ምንጫ አይኮንም ልክ ታዓቲራታ ይትፈልጥ ዋንጫ ዩሮፒያን ካፕ ወሲዳን ብለና ግን የለን ትናይ ማንቸስተር ሲቲ የለን ትናይ ማንቸስተር ባህሊ ፍልስፍና አካይዳ አያምጾን ዘሎ ከም ዝርያ ዘለናውን እንዴ አይ ዶንት ኖ ሕጁን እንታይ እዩ ክገብር ብኸመይ ከተዓራሪዮ ዝፍለጥ ነገር ኣይኮነን ግን ተዘረባም ድጋም ከይኮኑ مورينو I don't think ni champion ተወዳዳሪ ከሆንሲ ይኸብደከ حراينا كبزع مانشستر يونايتد كسب كنز خب تزاربنا تمالي نوانكو كانو نيجيرياوي تتصاوتين ارسنال نبر تايدو ارسنال تدا وانጫ ክትወስን ተዳ ኮይና ተአምራቲ ክፍጠር ትንግርት ክብል ተዛሪቦ ነይሩ ኡና ኤምራ ክሳብ ክንደይ ብድሆታት አለው ቅድሚያ ኡና ኤምራ ሕጂ ካብ ስፔን ዝመፀ አሰልጣኒ እዩ ድሕሪና ፒኤስጂ ኸይዱ ማለት እዩ ሕጂ ተናቱ ጽቦ ነገር ኣብ ዩሮፒያን ሊግ አካታቲል ሰለስተ ጊዜ ዋንጫ ዘላለም ሴቪያ አሰልጣኒ እዚ ረዚን ታሪኺ በቀሊሉ ሸለል ከትሐልፍ ፍጻሜታት አይኮነን ኣብ ፒኤስጂ ኮይኑን ልከተም ዝኖር ተጻወቲ በቲ ዝኖሩ አካይዳ አቂቡ ታ ዋንጫ ኸልል ኪሉ ግን ነቲ ዝተዋህቦ ሓላፍነት ነቲ ዝተዋህቦ ማንዴት ቻምፒየንስ ንኻልዕ ነይሩ
እዙን ኣይተግብሮን ሕጂ ኸኣ ኣብታ ብቕዓታን ደረጃን ኣንቆልቂሉ ዘሎ ኣርሰናል ተቆፂሩሎ እዚ ከይኣክል ዝገደመ ተፃዋታይ ወዲ 30 ገለን ዓመት ካብ ጁቬንቱስ ኣምጪኻ ንሌችስታይን ናይ የማን መስመር ተኸላኸላይ ክሽፍነለ ኢሉ ምምፁ እቲ ኣነ ዋንጫ ዓለም ዳንተንተና ኢንፋክት ትምስጋር ነይሩ ብጣዕሚ ዝደም ኣብ መስመር ምክልኻል ፈጣን ጎያይ ከምዚ ቦክስ ቦክስ ዝጎዩ ካብ ቦርታ ኩልቲ ቦርታ ዝጎዩ ልካ ተፃዋቲ ይሃደሊ ቤለሪን ኮቀሊል ተፃዋታይ ኣይኮነን ኩሉ ቦታ ሽፍነ ግን ቅያር የድልየካይ ዱቢቺ እንታይ ኮይኑ ተሰጊጉ ወይ እንታይ ኮይኑ ዱቢቺ ኮት ቦታቲ ፅቡቅ ጌሩ ሽፍነ ነሮ ተፃዋታይ ሕጂ ኣብ ክንዶ ንእሽተይ ተፃዋታይ ወይ ካብቶም ቢ ዘለዎ ይዕብዩ ነቲ ቦታቲ ዝትክእ ክንዘምፅእ ዝኣረገ ተፃዋታይ እምቲ እታ ጋንታ ከዓ ተሃድሶ ክትገብር እያ እንዳተባሃለ ከምዚ ተጠመቲ ክላስ ወይ ከዓ ለውጢ ዲፈረንስ ከምፁ ዝኽእሉ ተፃዋቲ ኣብ ክንዲ ገዚኡ ነታ ጋንታ ተሃድሶ ዝገብረላ ዋላ ሓንቲ ለውጢ ክገብር ኣይራኣነ እንታይ ኣሚኒ ነዚ ፕሪሚየር ሊግ ዝኣትዎ ዘሎ እንጂ ስለዚ ንዋንካኑ ዝበሎ ዋንጫ ክትዕብል እንተኮይናስ ትንግርቲ ክንብሎ ኢና ኢሉ ተኣምር ክንብሎ ኢና ሓቂ እንድሕር ኣርሰናል ዋንጫ ልዒላ ተኣምር ክንብሎ ኢና ልክዕ ከምዚ ሌስተር ሲቲ ክትወርድ እያ እንዳተባሃለት ከላሲ ብተመኽለያ መፅያ ብናይ ኩሊት መጥቃዕቲ ክንብሎ ንኽእልና ሻምፒዮንስ ሊግ ወሲዳ ትንግርቲ ዋላ ሕጂ ኮይ ተኣምኑና ከመይ ወሲዳ ሌስተር ትብል ኣርሰናል ግን ምስ ዘለዋ ዝና ምስ ልዕሊ 12 13 ዋንጫ ዘይወሰደቶ እሞኻ ፍሉጣት ዘይኮኑ ተፃወቲ ኣኻኺባ እቶም ፍሉጣት ዝበሃሉ ኮ በዓል ወዚሉ እንድሕር ዋንጫ ወሲዳ ትንግርቲ ተዘይኮይኑ ኣርሰናልን ልክዕ ከም ማንቸስተር ዩናይትድ ኣነ ኣብ ውድድር ትቐርብ ወይ ከዓ ክትፅጋዕ ዝብል ግምት ወይ እምነት የብለይ ኣቀዲምካ ናይ ኦዚል ኣልዕልካለ ኣለኻ ኦዚል እቲ ዝዓበየ ድሕሪ ዋንጫ ዓለም ብፍላይ ድማ ካብ ሃገራዊት ጋንታ ጀርመን ተቐሊሉ ተፋንየሉ ኣጋጣሚ ነይሩ እሱ ድማ እንታይ ምስ ናይ ቱርኪ ፕሬዚደንት ጠይብ ኤርዶጋን ስእሊ ብምስኣሉ ዘምፅኦ ሳዕቤናት እዩ ምስ ሃገራዊ ፌደሬሽን ምስ ፌደሬሽን ናይ ጀርመን ተዋሰሉ ኣጋጣሚ ነይሩ ኦዚል ክሳብ ክንዲ ኣብዘን ቀዳሞት ፀወታታት ኩነታ እምሩ ኣብ ፅቡቅ ኩነታት ኮይኑ ፀወቱ የካይድ ኢልካ ትግምት እዋ ኣነ ኢንፋክት ሓንቲ ፀወታ ርኢ ኣለኹ ምስ ቸልሲ ዝገብሮ ፀወቲ እቲ ምንቅስቃሳቱ ገለ ኣዝዩ ደስ ዝብል ብፍላይ ሕጂ ቸልሲ መሪሓ ዒላሲ ኣብ ዳርጋ ኣብቲ ሙት ግዜ እታ ጎል ብላካዜት ክሳብ ሕጂ እቲ ጉዳይ ግን ኣይዝሓለን ዘሎ ኣብ ጀርመን ሰልፊ ዝወፁ ንዑ ደጊፎም ኣለው እሱ ኮ እንታይ ዝብል ዘሎ ዝሃቦ ሃገራዊት ጋንታ ክትዕወት ከላ ከም ጀርመናዊ ይፅዋዕ ኣለኹ ኢሉ ክትሰዓር ከለካ ከም ስደተኛ ይፅዋዕ ኣለኹ ይብሉ ኣሎ ሓቂ ትማልት ማለት ጥራሕ ተሓታቲ ንምንታይ ኣሰልጣን ዝሕተት ኣሰልጣን እኮ ክሕተት ኣሎ ንባዕል ሎሪሳነ ዝኣክል ተፃወቲ ገዲፊ ናብ ዋንጫ ዓለም ከይዱ ኦኬ ይግደፎን ሎሪሳነ ንምንታይ ንባዕል ብራንድ ዘይጥቀመሉ ንምንታይ ንሪዮስ ዘይጥቀመሉ ንሶም ከዓ ተቀይሮም ከዓ ትኸሎ እኮ ኣብቲ ጀርመን ፀወታ ንፀወታ ፀወታ ከመይ ቀይር ነይሩ ኢና ኢና ተኸታተልና እዚ ከ እንታይ ኮይኑ ዘይተጠቐመሉ እሱ ተሓታቲ እቲ ኣሰልጣኒ መጀመርያ ክሕተት ዘሎ ስለዚ ኦዚል ዝወሰደ ስጉምትኻ ትኽክል እንድሕር ክትፅረፍ ክትዝለፍ ኮንካ ولا كم سوون تدارين يا بتصوتا تحط بقعات يا رياب تودر وانجا ناي اوزيل مالتي اسونا قديم ويرمياس مس غوندغان زغطمهم ناي عليتنت ناي بوليتيكان تنصلي نتي بقعاتو كتحز زغبرو حدثي እቲ ቀንዲ ብቕዓቱ ጎድል ዝገበሮ ኸ ምስ ኣርሰናል ዝነበረ ዓመታት ኣዝዩ ትሕት ብቕዓት ይርዩ ከምቲ ንፈልጦ ኦዚል ኣይኮን ቅድሚ ዝነበረ ዓመት እኮ ናይ ዳንኤል ቴሮነሪ ሪከርድ ክሰብር እቲ ኣሲስት ማለት እዩ ተኩዕሶ ምቕራብ ሓንቲ ወይ ክልተ ዕድላት እዩ ተሪፎ ነይሩ ቀሪቦ ነይሩ ዝሓለፈ ዓመት ግን ምስቲ ኩሉ ብቕዓቱ ጎዲሉ ዳሕራይካ ናይ ፖለቲካን ናይ ዓሌትነት ተነፅሎ ኣጋጢሞ ከመይ ኢሉ ሃገራዊት ጋንታ ዝሰብ እዚ ብልክዕ ክስራሕልካ ይኽእል ትማሊ ከዓ መጨረሻ እቲ ውሳነ ወሲዶ ትኽክል ኣነ ብወገነይ ክሪኦ ከለዎ ዝግብኦ ጀርመን ዋንጫ ወሲዳ ነይራ ትኾንከ ከም ጀርመናዊ ሽሙ ክደምቕ ትፅቢት ነይሩ ስለዚ ንሱ ረሲዑ ዋላ እቶም ደገፍቱ ኣንጌላ መርከል ከይተረፊኣ ደጊፋቶ ዋላ ሓንቲ በለትን ውሳኔ ናቱ ውልቃ ውሳኔ ኣብ ጋንቶ ግን ኣብዛ ናይ ቸልሲ ዝረኣኹ ኣነ እታ ቸልሲ ዝእተወታ ጎል ላካዜ ዝእተዋ ጎል ኣይ ዶንት ኖ ክልተ ዓይኒ ጥራሕ ድዩ ዘለዎ ወይ 6 ዓይኒ ክትብል ትኽእል ኢኻ ቤን ቀዲዱ ይሕሊፍዋ ዋላ እቲ ናይ ቋንቋ እቲ ቦዲ ላንጉዌጅ ዝገበሮ ብጣዕሚ ዝድነቕ እዩ ስለዚ ኦዚል መፂሉ እየ ዝብላኒ መፂሎ እቲ ኩሉ ነገር ረሲዕዎ ንርስዑ ኸ እንታይ ሓጊዝዎ ነቲ ሃገራዊት ጋንታ ጠንጢንዋ ምኻድ ኡናይ እምረኻ ክሳብ ክንደይ ክምዝምዞ ክእል እዩ ነዚ ተፃዋታይ እዚ ምስ ናይ ሕጂ ዝሕጂ ዘሎ ናይ ኣርሰናል ሕጂ ዘለዎ ኩነታትን ተፃወታ እቶም ሱሙያት ዝበሃሉ ዘይምግዝኡን ካልእን ኣዋሂድካስ ናይ ተራ ኦዚል ኣብ ኣርሰናል ታኾኑ ሕጂ ኡናይ እምረ ካብ ላሊጋ ዝመፀ ስፓኛዊ ከምቲ ናይ ኦዚል ዓይነት ፀወታ ዝፈትዋ ኣሰልጣን እዮም ኦዚል ካብ ተፈጥሮ ታለንትድ ተፃዋታይ بتفطروا ساعه تطاط كيلاي سلازي وناي امريكا خمسه عين كله زلهم تطاوتي نمي مزمات بحر زلو اسلطاني سلازي بلكع من مس جاكان دحر واحدو اللي خان دحر وسي خلهم بناتي اللي قرب ناي دحر ناي ملاس بحر زلو از مسراوي جاكان دحر مسو خينو امو خان اوزيل نصا تطاوتاين نابتي ناي متقع بحري
ወይ ካቲ ኦፌንሲቭ ሚድፊልድ እንድሕር ናጽነት ይቦ ብድሕሪ ቁጥሪ 9 እንድሕር ሰሊቦ ከምቲ ቅድሚ 2 ዓመት ዘርአየና ክእለት ኦዚል ብዝበለጸ ኳዳ ምስ ደሊቦ ዘሎ ክእለትን ምስ ደሊቦ ዘሎ ተመክሮን ኣዝዩ ፈጠራዊ ዝኾነን ማራኺ ዝኾነ ፀወታን ከርእየና ዝብል ኣነ ተፅቢት ኣለኒ ፓኬጅ ናይታ ጋንታ ክትሪኣ ከለካ ግን ቁሩብ ድኽመት ኣለዋ ከምቲ ኦዚል ግን ኣነ ከምዚ ፍሎሪሽ ወይ ከምዚ ክዕንብብ ይኽእል ዝብል ተፃዋታ ኢለ ዝግምቶ ዘለኹ ሓራይ ናብ ቶተንሃም ነኺድ ተፃወታ ኣብ ውድድር ዋንጫ ዓለም ምስ ሃገራዊት ጋንታ እንግሊዝ ዝነበረ ሃሪኬን ኣመሰል ተፃወት ዘለዋ ጋንታ እዚ ሃገራዊ ጋንታ እዚኣ ኣብ 2018 19 ዓመተ ስፖርት እንታይ ዓይነት ብቕዓት ከተርእየና እዋ ናይ ብሓቂ ኣብ ዝሓለፈ ዓመት ፅቡቅ ፀወታ ርኢና ኢና ዋላ እቲ ፉትቦል ዝበሃል ኣርዮምናዮም ቶተንሃም ኣነ ካብኡ ዘንቆ ፀወታ ምናልባሽ ብማሃረምቲ ብገለ ኣብ መጨረሻ ውድድራት ተኣሊሙ እዚ ሃሪ ዊንክስ ዝበሃል ተፃዋታ ንሃገራዊት ጋንታ ክምረፁኒ ይፅበየ ነይረ ኣነ ናይ ዕድል ነገር ኮይኑ ተፃዋታይ ተሃሪሙ ኣብታ ጋንታ ብተድሕረ ፀወታ ይነበረ ስለዚ ከም በዓል ሃሪ ዊንክስ ካብ ታሕቲ ኣምፂኻ ናብቲ ዓባይ ሃገራዊት ጋንታ ኣሰሊፍካ እሞ ተወዳደርቲ ኮይኖም ክትሪኦም ከለኻ ናይ ፓቾቲኖ ናይታ ክለብ ስራሕን ኣዝዩ ዝድነቕ ሕጂ ናይ ፓቾቲኖ ኣነ ዘድንቆ ብውልቀይ ኣብ ስነ ኣእምሮዊ ኩነታት ተሓዘ ናይ ተፃወቲ ኣዝዩ ዝድነቕ ኣሰልጣኒ ካብዞም ናይ ፕሪምየር ሊግ ትሪኦም ከለኻ ንበዓል ዴል ዓሊ ተመክሮ ዘይብሎም ኣምፂ እዩ ክላስ ተፃወቲ ገይርዎን ዘሎ ንበዓል ትሪፔር ዓንቱ ኣቐዲምና ክንገልፆ ፀናሕና በዓል ዳየር ኣካዳሚ ናይ ቶተንሃም እዮም እዚኦም ካብኡ ዝፈረዮም ስለዚ ተፃዋት ዘሰጋግሮ የለን ክሳብ ሕጂ ኣይገዘን ምናልባሽ ንክሸይጥ ንምሳ ደንበል ኣብ ዕዳጋ ወሪድዎ ክኸውን ይኽእል እንተዘይኮይኑ እታ ጋንታ እቲ ዓመት ዝነበራ ጌጋታታ እቲ ዓመት ዝነበረ ገለገለ ደቂቕ ጉድለት ኣተዓራሪቦ ክመፅእ ዝኽእል ዝብል ግምት ኣለኒ እንታይ እሱ ሕጂ ናቱ ጌጋ ናይ ፓቾቲኖ ዝሓለፈ 2-3 ዓመት ክባተሎ ከሎ ኣብቲ ናይ ቦክሲንግ ደይ ዓበይቲ ጌጋ ይሰርሕ ፈርጉሰን እንታይ ዝብል ኣብ ቦክሲንግ ደይ ዋላ 1-0 እንዳሰዓርካ ይኣኽለካ እዩ ዝብል ኣብ ቦክሲንግ ደይ 1-0 እንዳሰዓርና ፈርጉሰን ነዚ ኩሉ ዓመታት ዋንጫ ወሲዱ ኣብዚ ፓቾቲኖ ጉድለት ኣለቶ እታ ቦክሲንግ ደይ ከመይ ጌርካ ትሕዛ ተፃወትኻን ሜዳ ምስ ወረድካ ከመይ ጌርካ ተመሓድርን ጉድለት ኣሎ ነዚ ጉድለት ዝብልክ እንድሕር ሓማዲሩ እቶም ዘለዎ ተፃወቲ እኹላት እዮም ካብ መስመር ምክልኻሎም ጀሚርካ ካብ ተኸላኸላዮም ካብ ቦርቴሎም ካብ ኣጥቃዕቶም ካብ ቀተልቲ ብጣዕሚ ስጥምቲ እያ ተኣኽሎ እቲ ጌጋታቱ ግን ኣብ ነፍሱ ዘሎ ጌጋ ማለት እየ ይዕሪ እንድሕር መፂኡ ንሱ ዝዕርዮ ጌጋታት ካለ ነብሱ ናብቶም ተፃወቲ እንድሕር ኣውሪድዎ ፖቾቲኖ ሕጂ እውን ናብ ውድድር እያ ማሕበር ኩዕሶ እግሪ እንግሊዝ ነዚ ጉዳይ እዚ ግምት ገይሩሉ ኣሎ ኣብ እዋናት ቦክሲንግ ዴይ ወይ ድማ ቀነ ልደትን ሓድሽ ዓመትን ኣረፍቲ ዘተታትሉ ነገራት ኣሎ ናብ ሊቨርፑል ነኺድ መሐመድ ሳላህ ዝኣመሰሉ ተፃወቲ ዘለዎም ኣብ ውድድር ዋንጫ ዓለም ንኣፍሪቃ ሓበን ክኾኑ ዝኽእሉ ተፃወቲ ዘሰለፈት ወይ ድማ ዘለዋ ጋንታ እያ ሊቨርፑል ታትኮነ ሊቨርፑል ኣዝያ ደሊና ሰጢማ ዘላ ጋንታ እያ ብቦርቴላ ንጅምር ንኽእልና ክብረ ወሰን ብዝሰበረ ክብረ ወሰን ኣብ ቦርቴ ይፅናዕ ክእለት ናይቲ ቦርቴላ ኣሊሰን ኣዝዩ ክኢላ ሓደ ግዜ 2-3 ቦርቴላ ጠጠው ኣቢልካ ናብቲ ቦርታ ከውፅኦን ዘይክእሉ ካዕሳት የውፅአኒ ምስ ዕድሚኡ ሪኢኻ ምስ ድፍረቱ ምስ ዘለዎ ስነ ኣእምሮ ድልዳለ ነታ ጋንታኻ ብተደጋጋሚ ናብ ሓደጋን ናብ ዋጋዕ ዕዳጋን ዝእትዋ ነበሩ ናይ ሓለውቲ ልዳት ይቕረ ዘይበሃሉ ጌጋታት እዩ ስለዚ እዚ ብዓብዪ ተሸፊኑ ናይ ሪዩስ ማለት እዩ ናይ ሪዩስን ናይ ሚኒዮለን ዝገብረን ጌጋ እውን ቀሊል ኣይኮነን ስለዚ ተሸፊኑ ኦኬ ሕጂ ናይ በዓል ኬታ ምፃእኻ ማእከል ኣሎ ኣብቲ ማእከል ሜዳ ኩሉ ፆር ናብ ጆርዳን ሄንደርሰን ይወሪድ ነይሩ ስለዚ ኬታ መፂ ኣሎ ስለዚ ናይ በዓል ኬታ ምፃእ ምስቲ ክእለት ፀወታ ተደሚር ኳዳ ምፃናቶም ሊቨርፑል ድሕሪ ማን ሲቲ ንዋንጫ ከተልዕል ንግምታ ጋንታ ወይ ብውልቂ እውን ኣብ ደረጃ ዝእትዋ ክለብ ስለዚ ኣታ ወፃኢ ውፅኢት ምዝጋባ ናይ ሊቨርፑል እንታይ ትጠንቂልካ ተኣምን ሕጂ ዝሓለፈ ዓመታት ኣብ ዝሓለፈ ዓመት ልክዕ ብዙሕ ነገር ነይሩ ናይ ቦርቴል ርኢና ኢና እቲ ወፃኢ ናይ ቻምፒየንስ ሊግ ገዲፍና ዋላ ፕሪምየር ሊግ እንግሊዝ እዚስ ክትዓወተሉ ትኽእል ፀወታ እዩ ኣብ ትብለሉ እዋን ክትሰዓር ንሪያ ክትሰዓር ትሪያ ሓደ ግዜ እውን እዚስ ክኸብዳ እንዳበልካ ኸ ብፍላይ ምስ ማንሲቲ ዝገበርት ክኸብዳ እንዳበልካ ስዒራ ትወፅእ ሕጂ እንታይ ዝጎድሎ ነይሩ የርገን ክሎፕ ኣብቲ ሜዳ ምስ ወረደ ምስተን መፃወቲ ጋንታታት ሓደ ከምዚ ኣትሒትካ ኣንደርማይን ምግባር ንተፃወቲ ወይ ንክለባት ንዑ ዋጋ ዕዳጋ ከፍሎ ይኽእል እዩ ሕጂ እንታይ ይጎድለኡ እቲ ምሕደራ እቲ ቀፃልነት ዝበሃል ኣርስኻ ቀፃልነት ዝበሃልካ እኮ ምሕደራኻ እዩ መጀመርያ እቲ ናትካ ምሕደራን እቲ መሪሕነትካን ሕጂ ከመወከስና ኩሉ ግዜ ንጥቀሙ ዋላ ደጋጊመ ዘሎ ናይ ፈርጉሰን ኣለና ኣብቲ ሊደርሺፕ ዝብል መፅሓፉ ወይ ካብታ መሪሕነት ሕጂ ምሕደራኻን መሪሕነትካ እንድሕር ድልዱል ኮይኑ ስጡም ኮይኑ እቲ ናትካ ኮንሲስተንሲ ወይ ተቐፃልነት ዘለዎ ዓወታት ኣብ ቦትኡ ክህሉ እዩ ኩሉ ግዜ ኣብቲ ሮቴሽን ዝጥቀምሉ ሲስተሙ ንባዕሎም ኣብ ሓደጋ ይእትዎም ሮቴሽን ወይ ተፃዋቲ እንዳቀያየርካ ዝግበር ፀወታ እዚ ንባዕሉ ሓደጋ ይወርድልካ ኣብ ፔፕ ጋርዲዮላ ኮይራና ሮቴሽን ዓነ እቶም ቀዳሙ ተሰለፍቲ ንሶም እዮም
كلاودي رانيري ليستر سيتي حيزو خعوت كله 17 تقاطيم نيرهم እቶም 11 ተጻወተ ዓመት እውን ዳርጋ ከይተቀየረ ወዲዮም ስለዚህ እዚ ንኽተማሓድሮም ንኽትፈልጦም ንኽተገድሞም ኣብ ድሙዕ ክትመምዮም ኣዝዩ ይሕግዘካ ስለዚ እታ ምሕደራኻን እታ መሪሕነትካን ኣዝያ ኣገዳሲት ነገር ኣብ ኩዕሶ እግሪ ብዛዕባ ዓበይቲ ክለባት ተዛሪብና ዳርጋ ወዲና ኢና ወልቭስ ካርዲፍ ፉልሃም ዘን ሓደሽና ፕሪሚየር ሊግ እንግሊዝ ዜባ ጋንታታት ኢና السنة كان تاي كاري أنا خلي. هو نيرين كرم حجي بريمير نيرين كلهم. فلاي فولهام نوي عمل سنة فولهام توداداري زنبرت كلب يا كسب. عبد النايلي كنا مالتي ابناء كارلين كاونا في كابسي كسب درجات بتصحب الجزين يرين. بمشات تصوتي بتوم سميات تصوتا أنا كان كان تحليف كام هاوجن أتاقان تنتا كشر شرا جميل. كشر شرا مش جمرة كم حدا عبير عقاب إنه غريب. كم توصهون أتوانا نور مسراوي دوري الفايت. نعاق ديفو نبكالي عدا قام صوردا. تبع داغا زلو ان كان هبان اسو بعلو كلوبات اب حدا يوردن سلازي اذن ورد خمس تدميرو نتا غانتنا تحت واي ديفيجن كم تورد غيروا اجيكم بحدش منفس بحدش دلداله بحدش سنلبونا نابتز نبروت ليك نابتز نبروت ليك تمريساله كارديفون ولا نو يحيون بر بريمير ليج حدا عمل كتعمل صني هنيره والبرهامبتون ازي اسغايز غانتا كل غزين عبيت غانتا بفلاي انا كتقطم كلا زي رسوع نغرسي مس ليفر مانشستر كتراكب كلا وي بتصبيها السعر وي معرع السدد تسعروا الجزيون يري سلازي نابتلو ولا بريمير ليج تمريسنا الله لك كم تن عام حليفا او قصالت زرغقصا واتفورد حجي سالسي عامات تخيلالا كومو خصنحا زخيلن فلسفنان اتحساسبان ويتي محدره ويتي مريحنت حيزن كم زمصا انا رغصنيا سلازي نالبزون وددر ناي بريمير ليج كابز ناي زحلف عامت ناي زن سلسه غانتا زي مدمر ازي كم زحيلون كم زدللون تي غمتاتون درو يوهبالو سلازي تصوت ازي مكيرو خم زقرب انا رغصنيا كمناي ليستر سيتي زعمسلخه تامرات كرن نخلو لك تقمت ليستر سيتي اي سن قالوت غانتا زي تقصنان اب قمت متا هو ناي ليستر سيتي تامرات ابقل 15 10 عام تري تامراتني حجي نخمس امرات تري تنعبيت غانتاتن دلالاي لو ما عمتك دلالاي كون حجي مدلال كوين يرو نعم عبيت غانتاتن نحدن قرقوسا خبلا ان ليستر سيتي قا مقد خفيتنا سلازي زرخوته مقدي كان ده لهصت شتت كبرت كاب تحت كيوردت بازيو لعل زخونه فطنت غسغاسا بمكياد نتعوت وسيلات حجنكم زبال يله تمصيون زلوا سلطان سي زدللك يكون بيب غارديولا خدلف زي حسبي موريزيو ساري مصيلو يورغن كلوب كلتا عامت بزي وانچا خيدي ولا حنت وانچا على نتخلعلا تبايل نور كارلين كاب كون ريسي نوي سلازي كمزي مدلال كل يكدي قال نجا جزينا مخالي وحنت نطبقين كلال حنت صحفت نيرا بزحلف سومون انتي تبل نيرا اب عاد انجليز ويد ما بريمير ليج انجليز ماناجرات يكون اسلطنتي وي كوتش سيلنا نصوم سبات بزحلو يبلي حدا ماناجرن كوتش انت يفلليو بخلاي درجه دما يبزحلو ديم حقي مس موصا بعل فرغوسن ارسن فنجر بمنصار اسك هو حجي زوز غزي كوتشا تابينا ريم اب كالي ليغاتيم اب بريمير ليج ماناجر نارينا ماناجر كل ነገር ዝገብር ተጻዋቲ ይዕድግ ይሰጉግ ነትቦር ከምድላይ መሐድሮ ወላ ሓንዝ ወነ ነገር የለን ኮች ግን ውስኒ ትናቱ ማንዴት ትናቱ ሓላፍነት አዚ ውስኒ እዚ እንታይ ካብ ላሊጋ ዝመጽ ላሊጋ በዚ ግዜ ኮቻት ማናጀራት አይኮን ፊዮረንቲና ፔሬስ ተጻዋቲ ጥምተልካ ዕድግ ዛዮ አይቲ ግዜ ናቱ ጉዳይ ካብታ ሓደ ሞሪኖ ዘባእሶ ነታ ጋንታ ገዲፋ ኸይ ዝኸይድ ንሱ ናይ ማናጀር ስልጣን ይዋሃበና አነ ኮች አይኮንኩ ማናጀር ስለዚህ ማናጀር ኩል ነገር ዝገብር አባገነን ክትሎ ትኸላ ኮች ግን ውስኒ ትናቱ ክስታይ ንሶም ዝቀረቡልካ ተጻዋቲ ይህን ምን ተባይልካ ተወስደምበር ብናትካ ውሳኔ አይተወሰነ ስለዚህ እዚ ቲ ዲፈረንስ ኣብ ዓዲ እንግሊዝ ዞን ኮቻት ይወዝሕሎ ምናቱ ኣብ ላሊጋ እንድሕር ዕዊቶ ተባይሉ ወይነት ንሕና እዚ እንጥቀመሉ ዝብላ ተሓስባ ስለዘሊ ስለዚህ እዚ ዓይነት ዘካይዳ ግን ነቲ ፕሪሚየር ሊግ ዝባል ቁርብ ከድኩሞ ይረአሉ ስለዚህ ናጽነት እንተዝዋብ ልካ ከም ናይ ፈርጉሰን ከም ናይ ቬንገር እንተዝዋቦ እቲ ክብርታቶም ተዓወታቶም መለሶ ነይሩ ፕሪሚየር ሊግ ተዛዓበ ምርኢት ናይ ዓለምና እንዳተባለ ኣብ ዝሓለፈት 3 ዓመት ኮ ቻምፒየንስ ሊግ ፋይናል كاتيراني ازي تدخين ስለዚህ እዚ ዕድል እዚ እንተ ዝኸፍትሎም ሲ ናብቲ ነበሮም ክብሮም ተመለስ حراي نجا ولا جرجس تناي رونالدو ناب سيريا مخدا وربتن كيف نبلان سمعتي سيريا حجي انتي ዝገብር ዘሎ رونالدو ስለዝመጾም እቲ ዕድጊት ይሸፈነ ናይ ጾታታት አዚ በሪኽሎ ውድድር ነው አትይወሎ ምንታይ ሮናልዶ ምንታይ ነዚ ንምግባር እንታይ ዝያዳ ንኸጥንከር ኢንተር ሚላን ሜሲ ተዚወሰልኮ ትብላላ ከውን ዘይክል ነገር እዚ ምክንያቱ ሮናልዶ ድሕመጺ ሜሲ ኣብ ኢንተር ሞ እቲ ሳይክብርኽ ይባላል ግን ብዙኾነ ናይ ሮናልዶ ምምጻ ንዕዳጋ ናይ ሴሪያ ነቲ ጾታ ተጠማትነትን ታራፍ ንኸውን ብገለ ደረጃታቱ ከፊት ወስለ ዘሎ ሴሪያውን ብዝበለጸ ዘለ ዓመት
ክንከታተልና ማለት ነጋ መወዳእታ ግን ኣብ ምስጋር ተፃወት ዘይጋጥም ነገር የለን ብፍላይ ኣብታ ናይ መወዳእታ ናይ ሰዓታት ተቆጦሪና ክንብላ ወይ መወዳእታ ሰዓት ደጋጥም ነገራት መስዮን ክኸይድ ኽእል ብዝኾነ ንግዜ ንገርፎ ኣዝየ መስግነካ ሰዓትና ስለዝኣኸለ እምበር ነዊሕ ኣርሲና ወይ ዓባ ኣርሲና ልዕልና ኣዝየ መስግነካ ዝኸበርኩም ተዓዘብቲ ሰሙናዊ ትንተነ ስፖርት ኣብ ስላዚምሎ ስለምክታልኩም ኣዝየ መስግን ብወገንና ብሩክ መዓልቲ